ሰላም ንዓኹም ይኹን ኣብ መላእ ዓለም ዘለኹም ኤርትራውያን የሕዋተይ። ሰላም ሰላም፣ ከመይ ኣለና ደቂ ኤረይ? ሰላም ሰላም፣ ኣብ መላእ ዓለም ትርከቡ ኤርትራውያን። ሰላም ደቂ ኤረይ ሽኮሪናታት። ሰላም ሰላም፣ ከመይ ኣለኹም ኣብ ኩሉ ኩርናዓት ዓለም ትርከቡ ደቂ ኤረይ? ከመይ ኣለኹም? ሰላም ሰላም ኩልኹም ኤርትራውያን የሕዋት ኣብ ውሽጢ ዓድን ኣብ ወጻእን ትርከቡ። ሎሚ ብሓደ ጉዳይ ተራኺብና ኣለና። እዚ ድማ ኣብ ከተማ ለንደን ዝካየድ ዘሎ ሚስ ኣፍሪቃ መን ትዕወት? Let's give it for the second Rome, Eritrea. ሓፍትና ኣይዳ መብራህቱ ኣብቲ ቁንጅናን ልቦናን ኣወሃሂዱ ዝበለጸት ኣፍሪቃዊት ሞዴል ንምርካብ ዝግበር ውድድር። ኣቐዲሙ ኣብ ዝተኻየደ ናይ ምጽራይን ምንፋይን መስርሕ ብዙሓት ሃገራት ተገሊፈን እየን። ኣብዚ ሕጂ እዋን ድማ 16 ሃገራት ጥራይ እየን ተሪፈን ዘለዋ። ካብአን ድማ ኤርትራ። ንኤርትራ ወኪላ ትወዳደር ዘላ ድማ ኣይዳ መብራህቱ እያ። እዛ በዓልቲ ስሩዕ ቁመናን ግሩም መሸከልን ዝተዓደለት በዓልቲ ሊንጎ ቁመት ዝኾነት ሞዴሊስት ኣይዳ መብራህቱ። ቅድሚ ሕጂ ኸ ኣብ SM ግሎባል ካትዎክ ከም ተሳተፈት ካልኣይ ደረጃ ከም ዝሓዘት ከ ትፈልጡ ዶ? ኣብ 2017 ኣብ ዝተገብረ ውድድር ሚስ ዩኒቨርስ ኣፍሪካ ተሰምያ ነይራ። ከምኡ እውን ተመሳሳሊ ኣብ ናይጀርያ ኣብ ዝተኻየደ ውድድር ካብተን ብሉጻት 10 ወይ ቶፕ 10 ኮይና ተሓርያ ነይራ። እዚ ትዕዘብዎ ዘለኹም ኣብ 4 ሕዳር 2022 ዝካየድ ውድድር ኣብ ዓባይ ብሪጣንያ ከተማ ለንደን ሞዴሊስት ኤርትራዊት ኣይዳ መብራህቱ ንኤርትራ ወኪላ ኣብ ተካይዶ ዘላ ውድድር ካልኣይ ደረጃ ሒዛ ትርከብ ብድምፂ ምሃብ። ስለዚ ድምፂ ንኹና፣ ድምፂ ደጋጊምካ ምሃብ ይከኣል እዩ። ብድምፂ ብልጫ ኤርትራዊት ኣይዳ መብራህቱ ናይ ካልኣይ ተርታ ደረጃ ሒዛ ኣላ። ስለዚ ንኣይዳ መብራህቱ ስማን ስም ሃገራ ንኸተጸውዕ በዚ ኣብ ታሕቲ ተጠቒሱ ዘሎ ሊንክ ጌርና ቀጻሊ ድምፂ ንሃባ። ኣብዚ ውድድር እዚ ድማ ንሃገርና ኤርትራ ወኪላ ሞዴሊስት ኣይዳ መብራህቱ ኣብዚ ውድድር ትሳተፍ ኣላ። ስለዚ ኣይዳ ነዚ ዓወት እዚ ሒዛ ክትወፅእ እንተ ደኣ ኮይና፣ ሙሉእኩም የሕዋተይ ኣብ ታሕቲ ዘሎ ሊንክ ኣቲኹም ቀዳመይቲ ኮይና ንኽትዕወት ንሕና ቮት ንሃባ። ኣብዚ 4 ሕዳር 2022 ኣብ ዓባይ ብሪጣንያ ዝግበር ናይ ሞዴሊስት ውድድር ሞዴሊስት ኣይዳ መብራህቱ ንኽትዕወት ኩልና ዕውቲ ንኽትከውን ሃገር ኤርትራ ወኪላ ማለት እዩ። ኣብዚ ሊንክ እዚ ኣቲና ድምፅና ንሃባ። ኩላትና ኣብዛ ታሕቲ ዘላ ሊንክ ኣቲና ድምፅና ንሃባ። ኩልና ድምፅና ክንህባ 4 ሕዳር 2022 ዝካየድ ዘሎ ኣብዚ ኣብ ታሕቲ ተዘርዚሩ ዘሎ ሊንክ ኣብኡ ድምፅና ንሃባ። ካብ ኩለን ብልፅቲ ዕውቲ ኮይና ንኽትወፅእ ኣብ ታሕቲ ዘሎ ሊንክ ኣቲና ኩልና ድምፅና ንሃባ። ዓወት ናታ ዓወት ነፍሲ ወከፍ ኤርትራዊ ስለ ዝኾነ። ኣብዚ ታሕቲ ብዝርከብ ሊንክ ኣቲኹም ድምፂ ክትህብዋ ብትሕትና ይሓተኩም ኣለኹ። ዕውቲ ኮይና ንኽትወፅእ ናይ ኩላትና ድምፂ ንሃባ። ድምፅና ድማ ኣብዚ ተጠቒሱ ዘሎ ሊንክ ብምሃብ ንኣይዳ መብራህቱ ዕውቲ ኮይና ንኽንወፅእ ናይ ኩላትና ደገፍ ኣድላይ እዩ። ላቭ ዩ ደቂ ኤረ። Love you so much, guys. ቪቫ ኣይዳ። ድምፂ ክንኮነኪ ኢና። ዕውቲ ኮይና ሃገርና ተፀውዓልና። ኣይዳ መብራህቱ ዓወት ናይ ኩላትና ኤርትራውያን ዓወት እዩ። I want to give energy and change our nation, Africa, and to change and to share the culture of African culture for the women who are struggling to come out. So I want to be the face for those voiceless. ኣይጠራጠር ኣይዳ፣ ንኤርትራውያን ሒዝኪ ግድነት ክትዕወት ኢኺ። ንኣይዳ ሓፍትና ድማ ዓወት ይምነየልኪ። ስለዚ ኣይዳ እውን ከምቲ ወትሩ ዓወታትኪ ሕጂ እውን ኣብዚ ኣብ ከተማ ለንደን ዝካየድ ዘሎ ሚስ ኣፍሪቃ ዕውቲ ኮንኪ ክትወፂ ተስፋና ኣዝዩ ልዑል እዩ። ዓወት ንምነየልኪ፣ ኣጆኺ፣ ኣብ ጎንኺ ኣለና።